ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ መደብ ትንታነ ስፖርት ሒዝናልኩም ቀሪብና ኣለና። ኣብ ዝሓለፈ ቅንያት ምርጫ ኣካየድቲ ኣካላት ፌደሬሽናትን ሃገራዊ ኦሎምፒክ ኮሚቴን ከም ዝተኻየደ ኣብ ዜና ተኸታቲልኩሞ ኢኹም። ንምዕባለ ስፖርት ሓደ ሃገር መሰረት ዝኾኑ ስፖርታውያን ጥራይ ኣይኮኑን። ፌደሬሽናትን ኣባላተንን ነቲ ስፖርታዊ ንጥፈት ብልሒ ናይቲ ርእሲ ኲናት ኮይኖም ከካይድዎ እንተዘይክኢሎም ምዕባለ ክምዝገብ ዘለዎ ተኽእሎ ጸቢብ እዩ። ኣብ ዝሓለፈ ዓመታት ምስ ምርጫ ኣካየድቲ ኣካላት ፌደሬሽናትን ኦሎምፒክ ኮሚቴን ብዝተሓሓዝ ዝተባህለን ዝተጻሕፈን ዝተራእየን ዝተዳህሰሰን ኣዝዩ ብዙሕ እዩ። ሓለፍቲ ፌደሬሽናትን ኦሎምፒክ ኮሚቴን ከገልግሉና እምበር ከነገልግሎም ኣይመረጽናዮምን። ስፖርታውያንና ንዓቕሚ ሓለፍቲ ፌደሬሽናት ሓሊፎሞም። ስፖርታውያንና ፕሮፌሽናል፣ መራሕቶም ኣማተር ኮይኖም። ኪኖ ኤርትራ ክስጉሙ ዝኽእሉ ሓለፍቲ ፌደሬሽን የድልዩና ኣለዉ። ጠንቂ ድኽመት ገለ ሸነኻት ስፖርት ናይ ስፖርታውያን ትሑት ዓቕሚ ዘይኮነ ናይ ምሕደራ ጸገም እዩ ዝብሉን ካልኦት ብዙሓት ርእይቶታትን ነዚ ናይ ትንታነ ስፖርት መድረኽ ኤሪ ቲቪ ዘጽመሙ ርእይቶታት እዮም። እሞ ኸ ደኣ ብኸምኡ ዲና ክንቅጽል ዝግባእ? ኮሚሽን ባህልን ስፖርትን ኤርትራ ኣብ ምሕደራ ንጥፈታት ስፖርት ኤርትራ ሱር በተኻዊ ለውጢ ንምምጻእ ብዝብል ዕላማ ካብ ዝተፈላለዩ ኣካላት ዝተዋጸአት ገዳይም ናይ ስፖርት መራሕቲ፣ ምሁራትን ግዱሳት ኣካላትን ዝሓዘት ዕንትርቲ ኮሚቴ ብምቋም ኣዋርሕ ዝወሰደ መጽናዕትን ምርምርን ዘተን ክትዕን ድሕሪ ምክያድ ኣብ መወዳእታ ኣብ ዝሓለፈ ሰሙናት ነዊሕ ትጽቢት ዝተገብረሉ ምርጫ ኣካይዱ ኣሎ። እቲ ዝተኻየደ ምርጫ ከም ናይ ዝሓለፈ ዓመታት ወጮ እንተገልበጥካዮ ወጮ ከይከውን ብኣግኡ ተሓሲብሉስ፣ ኮሚሽን ባህልን ስፖርትን ብዙሕ ቅድሚ ሕጂ ዘይነበረ መመሓደሪ መምርሒታትን ናይ ስራሕ መሳለጢ ኣገባብን ኣስኒቑ ኣሎ። ቀዳምነት ንስፖርታውያኖም ዕላማ ዝገብሩ፣ ናይ ሓጺርን ነዊሕን ትልሚ ዝቕልሱ፣ ተጨባጥን ተዓቃንን ውጽኢትን ዕቤትን ዘመዝግቡ፣ ኪኖ ኤርትራ ኣብ ኣህጉራዊ መድረኻት እናተሳተፉ፣ ቋንቋ እቲ ዝተመርጹሉ ዓውደ ስፖርት ብምምላኽ እናተላዘቡ፣ ስሞምን ስም ሃገሮምን ከዕብዩ ዝኽእሉ መራሕቲ ስፖርት ተመሪጾም ኣለዉ ይበሃል ኣሎ። ውጽኢት እዞም ኣብዚ ዝሓለፈ ቅንያት ዝተመርጹ ኣካላት እንተወሓደ ድሕሪ 2 ዓመት ክዕቀን ክጅምር እዩ። እንተኾነ ብምሉእ ቁመና ክልተ እግርኻ ብምትእምማን ረጊጽካ ምብጋስ ማለት ሸቶኻ ምልላይ ማለት እዩ። ስለዚ ድማ ኢና ኣገባብ ምብጋስ እተን ክልተ ዓበይቲ ሃገራውያን ፌደሬሽናት ክንድህስስ ዝመረጽና። ሃገራውያን ፌደሬሽናት ኣትሌቲክስን ቅድድም ብሽክለታን። ዕዱማትና ድማ ፕረዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኢሳያስ ዓንደ፣ ከምኡውን ፕረዚደንት ሃገራዊ ፌደሬሽን ብሽክለታ ኤርትራ ኣቶ ተወልደ ዮሃንስ። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ጽቡቕ፣ ከምዚ ክንገልጾ ጸናሕና ነዊሕ ምድላዋት ዝተገብረሉ ነዊሕ መጽናዕቲ ድሕሪ ዝወሰደ ምርጫ ኢኹም ሓለፍቲ ክልተ ዓበይቲ ሃገራውያን ፌደሬሽናት ኮንኩም ተመሪጽኩም ዘለኹም። ብሓፈሽኡ ኢሳያስ ብፍላይ ኣብ ዝሓለፈ እዋናት እውን ኣብ ፌደሬሽን ኣትሌቲክስ ትሰርሕ ስለ ዝነበርካ፣ ተወልደ እውን ካብ ቅድድም ብሽክለታ ኣይረሓቕካን። ከመይ ረኺብኩሞ በቲ ምርጫ ክንጅምር? ኢሳያስ ብኣኻ። ሕራይ፣ የቐንየልና ክብረኣብ፣ ነቲ ዘለና ንእሽተይ ኣፍልጦ ምስ እቲ ማሕበረሰብ ስፖርት ኤርትራ ክንዘራረብ እዚ መድረኽ ስለ ዝፈቐድካ፣ ስለ ዝገበርካልና ነመስግን። ብዛዕባ እዚ ምርጫ፣ ዝሓለፈ ምርጫ ክዛረብ ተኾይነ፣ ከምቲ ኣብ መእተዊ እውን ዝገለጽካዮ፣ ንነዊሕ ኣዋርሕ ዝወሰደ፣ ብዙሓት ክኢላታት፣ ብዙሓት ዓቕሚ ዘለዎም ሰባት ዘጽንዕዎን ዝተመራመሩሉን ዝተኻትዕሉን እንታይ ሽሙ እዩ ነይሩ። ብመሰረቱ ኸኣ መጀመርያ ኣብቲ ግንዛቤታት፣ ደሓር እውን ዋዕላታት፣ ደሓር እውን ምርጫታት ተኻይዱ። ብሓፈሽኡ ክሪኦ ከለኹ ኣዝዩ ዕዉት ነይሩ ክብል ይኽእል። ምስቲ ኣብ ካልእ ሃገር፣ ምስቲ ንሕና ከይድና ኣብ ካልእ ንሳተፎ፣ ኣብዚ ዞባ ድዩ፣ ኣብዚ ኮንቲነንት ድዩ፣ ዋላ ኣብቲ ዓለም ከይድና ንሪኦ፣ ካብኡ ብዙሕ ዘይፍለ፣ ምስኡ ዝዳረግ ዓይነት ዕዉት ዝኾነ ምርጫ ተኻይዱ ኢለ እየ ዝኣምን። ንኹሉ ሰብ ክፉት ነይሩ። ዓቕሚ ኣለኒ፣ ኣብዚ ከበርክት እኽእል እየ፣ ኣብዚ ገለ ክውስኽ ይኽእል እየ፣ ኣብዚ ዝሪኦ ሃጓፋት ኣሎ እሞ ንዕኡ ክሽፍን እኽእል እየ ዝበለ ኸዓ ኩሉ ሰብ ተወዳዲሩ፣ ኩሉ ሰብ ሓደ ዓይነት ዝኾነ ባይታ ተዋሂብዎ፣ እቲ ምርጫ ተፈጺሙ ኣሎ። ስለዚ ኣነ ብሓፈሽኡ ክሪኦ ከለኹ ሓደ ዕዉት ዝኾነ ንመጻኢ ኸዓ ደሓን ከስርሕ ዝኽእል ምርጫ ናይ ኣካየድቲ ኣካላት ናይ ማሕበረሰብ ስፖርት ኤርትራ ተኻይዱ ኣሎ ኢለ እየ ዝኣምን። ጽቡቕ። ተወልደ፣ ናትኩም ርእይቶ ኸኣ? ሕራይ፣ የቐንየልና። ብስም ፈጻሚት ኣካል ሃገራዊት ፌደሬሽን ብሽክለታ ኤርትራ ሚኒስትሪ ዜና ከመስግን እደሊ። ከምቲ ዝተባህለ እዩ፣ ኢሳያስ እውን ብሰፊሑ ገሊጽዎ እዩ። እታ ዝቖመት ኮሚቴ፣ ነቲ ምርጫታት ክትገብር ዝቖመት ኮሚቴ ካብ ነዊሕ ኣትሒዛ እያ ክትሰርሓሉ ጸኒሓ። ብኡ መሰረት ኣቐዲሙ ዝተገብረ ዋዕላታት ነይሩ። ዋዕላ ኣብ ምሕደራ ስፖርት ዘተኮረ ማለት እዩ። ብድሕሪ እውን ናይ ግንዛበ ጉባኤታት ተኻይዱ። ኩለን ፌደሬሽናት ጸብጻበን ኣቕሪበን፣ እቲ ዝምልከቶ ኣካል ርእይቶታቱ ሂብሉ፣ ብድሕሪኡ ናብ ምርጫ ተኣትዩ ማለት እዩ። ኣብቲ ዝተገብረ ምርጫ እንተርኢና እውን እቲ ዕድል ክሳብ ታሕቲ ንኹሉ እዩ ተዋሂቡ ማለት እዩ። ብደረጃ ዞባታት፣ ኮሚሽን ስፖርትን ፌደሬሽናት ናይ ዞባታትን ማለት እዩ። ንሃገር ወኪሎም ከገልግሉ ዝኽእሉ፣ ነቲ ስፖርት ከማዕብሉ ዝኽእሉ ውልቀ ሰባት ክመርጻ ዕድላት ተዋሂብወን፣ ውልቀ ሰባት እውን ባዕሎም ክወዳደሩን ኣብቲ ምዕባለ ናይ ስፖርት እጃሞም ከበርክቱን እኹል ዕድል ተዋሂብዎም ማለት እዩ። ብኡ መሰረት እዩ እቲ ምርጫታት ተኻይዱ። ኣብቲ ምርጫታት ምናልባት እቶም ዝመረጹ ኣካላት እንታይ መዝኑ ንዓኣቶም ዝምልከት ክኸውን ይኽእል ይኸውን፣ ግን እቲ ዝነበረ ኣገባባት ንባዕሉ እቶም ክመጹ ይኽእሉ ዝተባህሉ ሰባት መጺኦም ኣለዉ ክበሃል ይከኣል እዩ። ስለዚ ጽቡቕ ነይሩ ክብል ይኽእል እየ ኣነ እውን ብወገነይ። ጽቡቕ። ምናልባት እቲ ዝዓበየ ነጥቢ ኣብ ዝሓለፈ እዋን እውን ነቶም ነዚ ዝተኻየደ ጉባኤታትን ምርጫታትን ዘካየዱ ኣካላት ወከልቶም ኣብዚ ዓዲምና ዘተ ኣካይድና ነርና። ናይ ብሓቂ ዓብዪ ስራሕ እዩ ተሰሪሑ። ወላ እታ ኮሚቴ ሲ ስፖርታዊት ኮሚቴ እውን ስለ ዝነበረት ንብዙሕ ሸነኻት ኣብ ግምት እናኣተወት ናይ ብሓቂ ንዓኹም እውን ንስራሕ ናይተን ፌደሬሽናት ዘቃልል ብዙሕ ነገራት ከም ዝገበረት እምነት ኣለኒ እሞ፣ ሓንቲ ፌደሬሽን እያ ተሪፋ ዘላ፣ ምርጫ ዘየካየደት ፌደሬሽን ናይ ያታዊ ስፖርት። ድሕሪኣ እታ ኮሚቴ ስራሓ ከተብቅዕ በዛ ኣጋጣሚ፣ ክቡራት ተዓዘብቲ፣ ነቶም ነዛ ኮሚቴ እዚኣ ኣባላት ኮይኖም ንነዊሕ ኣዋርሕ መጽናዕቲ ዘካየዱን እዚ ታሪኻዊ ስራሕ ክውን ከም ዝኸውን ዝገበሩ ኣባላት ናይታ ኮሚቴ ወግዓዊ ምስጋና ናይ መደብ ኤሪ ቲቪ፣ ናይ መደብ ስፖርት ካብዚ ሰዓት እዚ የቕርበሎም። ክሳብ ክንደይ ዓሚቕ መጽናዕቲ ኣካይዶም፣ ከም ኣባላት ስድራ ቤት ስፖርት ክሳብ ክንደይ ሓያል ስራሕ ሰሪሖም እዞም ኮሚቴ? ብኡ ጀሚርና ናብቲ ንጥፈታት ፌደሬሽናት ክንመጽእ ኢና። ኢሳያስ። ወል፣ ብዙሕ ሰሪሖም ኢለ እየ ኣነ ዝኣምን። ካብቲ ዝቐረበ ወረቓቕቲ ኣብ ስፖርት ኣብ ማኔጅመንት ኣተኪሩ ዝቐረበ ወረቓቕቲ፣ ካብቶም ቶም ንዑ ዘቕረቡ ክኢላታት፣ ድሓር እውን ኣብቲ ጉባኤ ዝመፁ ሰባት፣ ናብ ውድድር ካብ ዝቐረቡ ሰባት ክትርኢ ከለኻ ብሓፈሽኡ ኣዝዩ ብዙሕ ከም ዝሰርሑ ትርኢ ኢኻ። ኣብ ዝሓለፋ ውድድራት ኣብ መብዛሕትአን ኣብ ብዙሓት ውድድራት ተሳቲፈ ነይረ፣ ርኤ ነይረ። ኣብዚ ብፍሉይ ዝረኣኽዎ ግን ኣብዚ እዋን እዚ እቲ ዝለዓለ ትምህርቲ ኣብዚ ዓለምና ዘለዉ ዝሓዙ PhD ዘለዎም ሰባት፣ ማስተርስ ዘለዎም ሰባት፣ ኢንጂነራት፣ ኣብ ስፖርት ንመዋእሎም ዝገበሩ ክሳብ ብደረጃ ኦሎምፒክ ዝበፅሑ ኣትሌታት ክወዳደሩሉን ናብዚ ዕድል እዚ ክገብሩን ብዓይንና ርኢና ኢና። ስለዚ እዚ ውፅኢት እዚ ከዓ ናይቶም ነቲ ኮሚቴ ነዚ ዝመርሑ ወይ ዝኣለዩ ሰባት እዮም ኢለ እየ ዝኣምን። እዚ ዓሚቕ መፅናዕታ ገይሮም እዮም ኢለ እየ ዝኣምን። ብፍላይ ኣብቲ ገሊኡ ዋላ ክትሪኦ ከለኻ ሲ ነዚ ናይ ኤርትራ ሕጋጋትን ነዚ ናይ ኤርትራ ኣካይዳን ጥራይ ዘይኮነስ ካብኡ ሰጊሮም እውን ነቲ ዓለማዊ ናይ ስፖርት ኣካይዳ እውን ዝረኣዩ ኮይኑ ይስምዓኒ። ኣብቲ ዘእትዎ ዝነበሩ ኣብቲ ዝሃቡና መምርሒታት ክርኢ ከለኹስ እቲ ብደረጃ ዓለም ያፍ ዝጥቀመሉ እቲ ኣነ ዝፈልጦ ማለት እዩ ናይ ዓለም ናይ ኣትሌቲክስ ማሕበር ዝጥቀመሉ ነጥብታት ረቑሒታት ይርኢ ነይረ። ስለዚ እቲ ናቶም መፅናዕቲ ካብዚ ሃገር ወፂኡ እውን ኣብተን ፊፋ ንበላ ዋላ ያብዶ ዋላ እታ ናይ ብሽክለታ ናይ ዓለም ኦርጋናይዜሽን ዝገብርኦ ወይ ዝካየድ ዝጥቀማሉ ስትራቴጂታትን ዝጥቀማሉ መምርሒታትን ወይ ፖሊሲታትን ዝተጠቕሙ ኮይኑ ተሰሚዕኒ። ስለዚ እቲ መፅናዕቲ ኣዝዩ ክስታይ እዩ ነይሩ ኢለ እየ ዝኣምን። ኣብኡ እውን ዓቕሚ ናይ መፅናዕቲ ክእለት ዘለዎም ናይ ኮሌጅ መምሃራን ናይ ዩኒቨርሲቲ መምሃራን እውን ስለ ዝነበሩ ካብኡ ንላዕሊ ክግበር ይኽእል እዩ ወይ ምተገብረ ዝብሎ ነገር የብለን። ስለዚ ስጋብ እቲ ዝደቐቐን እቲ ዝሓየለን ዝገበሩ ኮይኑ ይስምዓና። ፅቡቕ። ሕጂ ዝዓበየ ነገር ከዓ እንታይ እዩ? እታ ኮሚቴ ስርሓ ወዲኣ ንፌደሬሽናት እያ ረኪባትኩም ዘላ። ሓደ ካብቲ ቀፃሊ ዝቐርብ ዝነበረ ለበዋታት እንታይ እዩ? እቲ ጉባኤታት ብምግባር ዓመታዊ ጉባኤታት ክገብር ኣለዎ እቲ ነፍሲ ወከፍ ፌደሬሽን። ብድሕሪኡ ኣብ ነፍሲ ወከፍ 4 ዓመት ድማ እቲ ፌደሬሽን ኮሚሽን ስፖርት ዘይኮነ እቲ ፌደሬሽን ባዕሉ ጉባኤኡ ገይሩ ኣምራፂት ኮሚቴ መሪፁ ምርጫታቱ ከካይድ ኣለዎ ማለት እዩ። ስለዚ እንታይ ሓላፍነታት ሒዛትኩም ስርሓ ትዛዝም ኣላ ተወልደ? እወ፣ ሓድሽ ነገር እዩ ተገይሩ ኣብዚ ናይ ሎሚ ዓመት። ከምዚ ኩላህና ዝተኸታተልናዮ ሲ ሓድሽ ነገር እዩ ንኩላትና ማለት እዩ። እዚ ከዓ ካብቲ ዝነበረ ሕሉፍ ተመክሮታት ብገስ ብዙሕ መፅናዕትታት ዝተገብረሉ ከምዚ ኢሳያስ እውን ገልፆ ዝፀንሐ ዓይነት ኣካይዳታት እዩ። እዚ ዝፀንሐ ኣካይዳታት እዚ ከዓ ንዓና ሰረት ንምትሓዝ ተባሂሉ ዝተገብረ ክስታይ እዩ ማለት እዩ። ስለዚ እቲ ዝተገብረ ዓይነት ኣሰራርሓታት ተማሂርናሉ ኣለና። ሕጂ እውን ከምቲ ዝበልካዮ ዓመታዊ ጉባኤታት ክንገብር ኢና፣ ኣብ 4 ዓመታት ከዓ ምርጫታት ክካየድ እዩ ማለት እዩ። ስለዚ እቲ ተኣታትዩ ዘሎ ኣገባባት እተን ፌደሬሽናት ርዒመናሉ ክሰርሓሉ ክኽእላ እየን ማለት እዩ። ምኽንያቱ መንጠሪ ባይታ እውን ኮይኑ ስለ ዘሎ። ጽቡቕ። ስለዚ ኣገዳሲ እዩ። ጽቡቕ። ንናብ ሞያና ክንመጽእ፣ ምናልባት፣ ኩሎም ተወዳደርቲ ንስኻትኩም እቶም ኣብቲ መድረኽ ዝመጸኹም ጥራይ ዘይኮኑ ኩሎም ተወዳደርቲ ነናቶም ንድፊ ፕላን ሒዞም እዮም መጺኦም። ንቀረባ እዋንን ን4 ዓመትን ዝን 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 ክንገብር ኢና ብምባል እዮም ኣብቲ ናይ ምርጫ ግዜ ዝገልጹ ነይሮም እሞ፣ ስለዚ ኢሳያስ ንስኻ ከም ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ናይ ሓጺርን ናይ ነዊሕን መደባት ፌደሬሽንኩም እንታይ ክኸውን? ንህዝቢ እንታይ ሓበሬታ ትህብ? ኦኬ፣ ሕራይ፣ ቅድሚ ናብዛ ሕቶ እዚኣ ብቐጥታ ምኻደይ፣ ኣብታ ቀዲምካ ዝበልካያ ንእሽተይ ክዛረብ። ጽቡቕ፣ ጸገም የለን። እዛ ኮሚቴ እዚኣ፣ እዛ ነዚ ምርጫ ኣካይዳ ደላ ኮሚቴ ስርሓ ወዲኣ ኣላ ትብለና ኣለኻ። ኣነ ስርሓ ተደይ ትውድእ፣ ንቁሩብ እንተትጸንሕ ምበልኩ። ሕጂ ጌርናየን ዘለና ምርጫታት ናይ ሃገራውያን ፌደሬሽናት ጥራይ እዩ። ግን ኣብ ሃገራውያን ፌደሬሽናት ንበይነን ዝገብርኦ ዋላ ሓደ ነገር የለን። እዛ ኣምራጺት ኮሚቴ እዚኣ፣ ብዙሕ ተመክሮ ኣጥርያ ዘላ ኮሚቴ እዚኣ፣ እንኮላይ ነተን ዞባውያን ፌደሬሽናት ከኣ ምርጫታት ከካይዳ ናብ ዝቐረባ። ስጋብ ሽዑ ጸኒሓ፣ እሳተን እውን ስጋብ ዝገብራ ጸኒሓ፣ እቲ ናታ ተመክሮን እቲ ናታ ኩሉ እንታይ ሽሙ ክእለተን ኣብአተን እንኮላይ ኣተግቢራ ስርሓ እንተትውድእ ንተላበኹ። ምኽንያቱ ዞባውያን ፌደሬሽናት ከኣ ኣዝየን ኣገደስቲ እየን። ብደይ ዞባውያን ፌደሬሽናት እዚ ሃገራዊ ፌደሬሽን ዝገብሮ ነገር የለን። እቲ ሓደ ዘለና ጸገማት ኣብዚ ሃገራውያን ፌደሬሽናት፣ እተን ዞባውያን ፌደሬሽናት ብዝግባእ ዘይማዕበላን ዘይሓየላን ከምቲ ዝግባእ ገይረን ይምግብኦ ስለ ዘየለዋ ነቲ ፌደሬሽን ኢለ ስለ ዝኣምን እየ። ናብታ ካልእ፣ ናብታ ዝሓተትካኒ ሕቶ ክኸይድ፣ ብርግጽ ከም ዝበልካዮ ን4 ዓመት፣ ን2 ዓመት፣ ን1 ዓመት ዝኸውን ፕላናት ከነዳሉ ወይ ኣብ ምድላው ንርከብ። ብውሕዱ ናይ 4 ዓመት ከምዚ ጀነራል ዝኾነ ኳድሪናል ፕላን ኣለዎ እዚ ፌደሬሽን እዚ። ነዚ 4 ዓመት እዚ ክገብሮ ዝግብኦ፣ ብውሕዱ ግን ኣብዚ ን1 ዓመት፣ ነዚ ሒዝናዮ ዘለና ዓመት ክገብሮ ኣለዎ ኢሉ ዝኣመነሉ ምስ መለክዒታቱ ሓደ ኣርባዕተ ሓሙሽተ ቀዳምነታት ሂቡ ዝሰርሖ ግን ክዛረበሉ ይኽእል እየ። ጽቡቕ። እቲ ቀዳማይ እዚ ናህና ፌደሬሽን ካብዛ ተመሪጽላ ዘሎ ክሰርሓ መዲቡ ዘሎ። ሕጂ እዚ ዝጠቕሶ እዚ ሎሚ ንጅምሮ ዘለና ዘይኮነስ ተጀሚሩ ዝነበረ ክኸውን ይኽእል እዩ። ግን ብውሕዱ ብዚ ዓመት እዚ ክውዳእ ኣለዎ ኢልና ንኣምን። ሓደ በዚ ናይ ኣስመራ ስታድዮም ናይ ትራክ ናይ ሪኖቬት ናይ ምግባር ስራሕ ክንጅምር ኢና። ከምቲ ትፈልጦ እዚ ናይ ኣስመራ ስታድዮም እቲ ትራክ ቅድሚ 8 ወይ 9 ዓመት ዝተሰርሐ፣ ሕጂ ብፍላይ እቲ ቀዳማይን ካልኣይን ዋላ ሳልሳይን እቲ ሌን እቲ ሕንጻጻት ካብ ስራሕ ዝወፀ ዝሞተ ኮይኑ ኢና ንረኽቦ። ኣዝዩ ኣሸጋሪ ኮይኑ እንረኽቦ። ስለዚ ብመጀመርያ ኣብዚ እዋን እዚ ንብሙሉእ ከተሐድስ ክብድ ስለ ዝብል በብፈይዙ ኣብዛ ዓመት እዚኣ ብውሕዱ ነተን ቀዳሞት ክልተ ሌናት ነተን ኣብኡ ዘለዋ ዝኣረጋ ተኪእና ብሓድሽ ክንገብር ጀሚርና ኣለና። ነዚ ዝኸውን ከዓ ምስ ሓንቲ ናይ ኣብ ጥልያን ካምፓኒ ተሰማሚዕና እቲ ስራሕ ኣብ ዝቐረባ ግዜ ክጅመር ክውዳእ ትፅቢት ንገብር። ኩሉ እቲ ዘድሊ ምስምማዓት ተገይሩ እዩ። ክልተ ኢንጂነራት ካብ ስፔን መፂኦም ኩሉ ኣሰስ ገይሮሞ እቲ ዘድሊ መኺሮምና። በቲ ዘድሊ ከዓ ኣብ ዝቐረባ እዋን ኣብ ዝመፅእ ዘሎ ሓደ ወይ ክልተ ወርሒ ወይ ሰለስተ ወርሒ ተደንጉየ ክውዳእ ንፅበዮ ቀዳማይ ዕላማና እዩ። ኣብ ካልኣይ ከም ትፈልጦ እዚ ፌደሬሽን እዚ ነዚ ዝሓለፈ ክልተ ወይ ሰለስተ ዓመት ብደይ ዝኾነ ስፖንሰር ዝገብሮ ናይ ደገ ካምፓኒ እዩ ክሰርሕ ፀኒሑ። እተን ዝሰርሓ፣ እታ ንሰርሓላ ዝነበርና ባንክራፕት ኣትያ ካባና ካብ እቲ ውዕልና ካብ ተቋርፅ፣ ኣብ ናይ ዕጥቂ፣ ኣብ ናይ ካልእ እንታይ ሽምታትን ክንሽገር ፀኒሕና። ሕጂ ምስ ሓደ ክልተ ካምፓኒታት ምዝራብ ይግበር ኣሎ። ስለዚ መፈፀምትኡ ንክበፅሕ ከዓ ፃዕርታት ክንገብር ብውሕዱ እዚ ዓመት እዚ ሓደ ነገር ክንገብር ወይ ተጀሚሩ ዘሎ ክንውድኦ ዘርባሓና ተኮይኑ በቲ ዘርባሓና ዝኸይድ ተኮይኑ እንተዘይኮይኑ ከዓ ካልእ ኣማራፅታት ክንገብር። ብተወሳኺ ካብዚ ዓመት እዚ እቲ ዝዓበየ ናይዚ ዓመት እዚ ውድድር እቲ ናይዚ ዓለም እዚ ኣብ ኣትሌቲክስ ማለት እየ፣ እቲ ኣብ ቫሌንሽያ ኣብ ስፔን ዝካየድ ናይ ፍርቂ ማራቶን ውድድር እዩ። ነዚ ውድድር እዚ ከዓ ኢና ንዳለወሉ ዘለና ብዓብዩ። ነዚ ውድድር እዚ መፃረዪ ዝኸውንን እንኮላይ ዓመታዊ ንገብሮ ኣብ ፈንቅል ኣብ ወርሒ 10፣ ኣብ ወርሒ 2 ናይ ዕለት 10 ኣብ ምፅዋዕ ከነካይዶ ኢና ኣብቲ ናይ ፈንቅል ዋዜማ ማለት እዩ። ስለዚ ካብኡ ብሉፃት ዝኾኑ ኣትሌታት መሪፅና ናብዚ ውድድር እዚ ብዓብዪ ዓባይ ጋንታ ሒዝና ክንከይድን እቲ ዘለና ኣብኡ ክብሪ ከነሐድሶን ካብኡ ካብዚ ኣብ ዝሓለፈ ዓመታት ዘምፃናዮ ንላዕሊ ክንገብሮን ከዓ ኩሉ ክሳያትና እንጋደል ኣለና። ኣብ ራብዓይ ደረጃ ሒዝናዮ ዘለና ብፍላይ ኣብ ኤርትራ ኣብዚ እዋን እዚ ኣብ ኤርትራ ጥራይ ዘይኮነ ኣብ ዓለም እዚ ናይ ዶፒንግ ኢሹ እንዳዓበየ ይኸይድ ኣሎ። ንገሊአን ሃገራት ኣዝዩ ነቲ ዓለማዊ ውድድር ናይ ኣትሌቲክስ ማሕበር ኣዝዩ ጸሊእዎ ዘሎ። ብዙሓት ሰባት ሓይሊ ዝጥቀም መድሃኒት ወይ ምግቢ ወሲዶም ስለ ዝወዳደሩ ኣየናይ እዩ እቲ ሓቀኛ ተወዳዳራይ፣ ኣየናይ እዩ እቲ ዘይሓቀኛ ኣብ ኣዝዩ ኣሸጋሪ እንዳኾነ ይኸይድ ኣሎ። ስለዚ ንብዙሓት ሃገራት ጸሊእወን እዩ። እቲ ጽልዋ ከዓ እንኮላይ ናባና ገጹ ክመጽእ ንሪኦ ኣለና። ርኢናዮ ዘይንፈልጥ ኣብዚ እዋን እዚ ንኤርትራውያን ኣትሌታት ብዓይኒ ጥርጣሬ፣ ዋላ ጥርጣሬ እኳ እንተዘይበልኩ፣ ምናልባት ጥርጣሬ ካልእ ትርጉም ሕምቕ ዝበለ ትርጉም ከይህቦ፣ ብምክትታል ዝርእይዎም ልዕሊ 10 ዝኾኑ ኣትሌታት ኣብ ክስታይ ኣእትዮም ኣብ ናይ መወዳደሪ ቦታ ጥራይ ቴስት ዝገብርሎም ነበሩ። ኣብዚ እዋን እዚ ንኤርትራ መፂኦም ኣብ ገዝኦም ከለዉ ድዮም ወይ ኣብ ስታድዮም ትሬኒንግ ክገብሩ ከለዉ ድዮም ወይ ኣብ በረኻ ትሬኒንግ ክገብሩ ቸክ ክገብርዎም ክመፁ፣ ከይተፈልጡ ክመፁ ብዝሓተቱና ሕቶ ንሕና እውን እቲ ናይ ቪዛን ናይ ካልእን ኢሹታት ፈቲሕና ክመፁ ከምኡ ክገብሩ ይዳለዉ ኣለዉ። ስለዚ ብዙሓት ኣትሌታትና ብምፍላጥን ብዘይምፍላጥን ኣብዚ ዘየድሊ ክስታያት ከይኣትዉ ኣዌርነስ ናትና ከነዕቢ ከነጠንቅቖም፣ ብርግፅ ኣየናይ እዩ ዝውሰድ፣ ኣየናይ እዩ ዘይውሰድ ከነርእዮም፣ ክንምህሮም፣ ነቶም ከምኡ ነዚ ኣብ ኤርትራ እውን ከምዚታት ተርእዮታት ኣሎ ኢሎም ጠርጢሮም ዘለዉ እውን ኣብዚ ከምዚ የለ ከነረጋግፀሎም ምስ ኣትሌታትና ክንሰርሕ ከም ዓብዪ ኣጀንዳ ኢልና ወሲድና ኣለና። ካልእ ክልተ ሰለስተ ነገራት ኣለኒ፣ ግን ምናልባት ኣነ ጥራይ ጸኒሕና ከይዕልሎ ክንምለሶ ናይ ብሽክለታ ከዓ ክንሕዝ ምናልባት ተወልደ ኢሳያስ እኳ ኣባልቲ ኣቐዲሙ ዝነበረ ፌደሬሽን ናይ ኣትሌቲክስ ስለ ዝነበረ ዝጀመርዎ ስራሓት እውን ይቕፅልዎ ኣለዎ መስለኒ። ከምኡ ኢሳያስ ኣቐዲሙ ዝነበረ እዩ ዝቕፅል ዘሎ። ፅቡቕ። ናትካ እስኻ ግን ከም ፕሬዚደንት ናይ ፌደሬሽን ኣብ ፌደሬሽን ቅድድም ብሽክለታ ዞባ ማእከል ምክትል ፕሬዚደንት ኮንካ ነዊሕ እዋን ሰሪሕካ ኢኻ። ብሓድሽ መንፈስ እዩ ሕጂ ናብዚ ሓድሽ ሃገራዊ ፌደሬሽን ኣቲኻ ዘለኻ እሞ እንታይ ኣሎ ናይ ሓፂር እዋን መደባትኩም ኣብዚ ቅንያት እዚ? ብድሕሪኡ ናብቲ ናይ ነዊሕ ግዜ መደባት ክንኣቱ ኢና። ሓራይ፣ ቀኒየለ። እዚ ዓውደ ስፖርት ናይ ብሽክለታ ኣብ ኤርትራ ኣዝዩ ፍቱው እዩ፣ ኩላትና ከም ንፈልጦ ማለት እዩ። እዚ ስራሕ እዚ ግን ስኢልካ ዝመፀ ኣይኮነን። ማለት እቲ ህቡብነት ናይ ብሽክለታ ኣብ ሃገርና ስኢልካ ዝመፀ ኣይኮነን፣ ተሰሪሕሉ እዩ ክሳብ ታሕቲ ማለት እዩ። ብንኡሳን ዞባታት ደረጃ፣ ብዞባ ደረጃ ዝተፈላለያ ኩላተን ፌደሬሽናት ናይ ዞባታት ናይ ብሓቂ ስለ ዝሰርሓሉ እየን ኣብዚ ደረጃ እዚ በፂሑ ማለት እዩ። ሕጂ እቲ ቀዳማይ ዕላማና ንሕና ነዚ ደረጃ ብሽክለታ ሃገርና በፂሕዎ ዘሎ ደረጃ ምዕቃቡ እዩ። ኪንኡ ከዓ ሓደ ክልተ ስጉምታት ንቕድሚት ምድፍኡ ማለት እዩ። እቲ በፂሕናዮ ዘለና ደረጃ ኩሉ ዝፈልጦ እዩ። ምናልባት ብደረጃ ኣፍሪቃ ቀዳሞት ኣለና፣ ብደረጃ ዓለም እውን ዘይነዓቕ ነጥቢ ኣመዝጊብና ኣለና ማለት እዩ። ስለዚ ነዚ ደረጃ፣ ነዚ በፂሕናዮ ዘለና ደረጃ እዚ ከመይ ጌርካ ትዕቅቦ እዩ እቲ ቀዳማይ ዕላማና ወይ ከዓ ራእይና። ኪንኡ ከዓ ሓደ ክልተ ስጉምታት ከመይ ጌርካ ትደፍኦ ንቕድሚት እዩ። ነዚ ንክትገብር ግን ብዙሕ ስራሓት ክትሰርሕ ክትክእል ኣለካ። ስለዚ እዚ እቲ ራእይና እንድሕር ኮይኑ፣ እዚ ራእይ እዚ ኣብ ባይታ ተጨባጢ ክኸውን ምእንቲ ትሰርዖ ፕሮግራማት ክህልወካ ክኽእል ኣለዎ። ስለዚ እቲ ፕሮግራማትና እንታይ እዩ ክኸውን? ሓደ እንታይ እዩ? ኣብ ኣህጉራውን ዓለማውን ዝስርዑ ውድድራት ምስታፍ እዩ። ብደረጃ ሃገራዊት ጋንታ ክኸውን ይኽእል እዩ፣ ብደረጃ ክለባት እውን ክኸውን ይኽእል እዩ። ኪንኡ እውን ብደረጃ ሃገር ዝተፈላለዩ ውድድራት ምስራዕ ከም ዙር ኤርትራ ማለት እዩ። ካልኦት ምስኡ ጎኒ ጎኒ ዝኸዱ ተወሰኽቲ ውድድራት እውን ክስራዕ ክኽእል ኣለዎ። ልዕሊኡ ከዓ ኣብቶም ተካእቲ ወለዶ ኣተኪርና፣ ብሕልፊ እኳ ደኣ ኣብ ማውንቴን ባይክን ደቂ ኣንስትዮን ኣተኪርና ክንሰርሕ እውን ከም መደብ ሒዝናዮ ኣለና ማለት እዩ። እዚ ክስራሕ እንድሕር ኮይኑ ከዓ ምስተን ዞባውያን ፌደሬሽናት ኮንካ እዩ ዝስራሕ። ስለዚ ምስኣተን ተደጋጋምን ጥቡቕን ርክባት ብምግባር ኣብዚኦም ዝዓለመ ስራሓት ክነተኩር መሪፅና ኣለና። ብሕልፊ እኳ ደኣ ኣብዚ 2018 ኣብ ውሽጣዊ ኩነታትና ኣተኪርና ብዙሕ ክንሰርሕ ከም መደብ ሒዝናዮ ኣለና ማለት እዩ። ጎኒ ጎኒ እቲ ዝግበር ውድድራት ግን እቲ ማሕበረሰብ ናይ ብሽክለታ እቶም ኣመሓደርቲ ናይ ብሽክለታ ኩሎም ኣባላት ፌደሬሽናት ናይ ዞባታት ይኹኑ፣ እዞም ሃገራውያን ፌደሬሽናት እዞም ተመሪፅና ዘለና ማለት እዩ። ካልኦት ኣሰልጠንቲ ክኾኑ ይኽእል እዮም፣ መካኒክ ወዘተ ወዘተ። ነቲ ብሽክለታሲ ዓቕሞም ዘበርክትሉ ዘለዉ፣ እዚኣቶም ከዓ ከመይ ገይሮም ዓቕሞም ዘበርኽሉ ኩነታት ትፈጥር፣ ዝተፈላለዩ ስልጠናታት ብምሃብ። ስለዚ ስልጠናታት ከዓ ሓደ ካብቶም ዝዓበዩ መደባትና ክኸውን እዩ ማለት እዩ። ካልእ ምስ ዞባታት ከምዚ ኣቐዲምና ዝገለፅናዮ ምስ ዞባታት ዝህልወና ርክባት ክድልድል ክኽእል ኣለዎ። ምስ ዞባታት ዘለዎ ርክባት እንተዘይደልዲሉ እቲ ሃገራዊ ፌደሬሽን ዝገብሮ ነገራት የለን። ምክንያቱ እቲ ንሃገር ወኪላ ትኸይድ ሃገራዊት ጋንታ እውን ሰረታታ ካብ ዞባታት እዩ ክኸውን ዘለዎ። ስለዚ ዞባታት ምስቲ ሃገራዊ ፌደሬሽን ጥቡቕ ዝምድናታት ብምግባር ኣብቲ ዞባታት ዝስራሕ ንጥፈታት ከይተረፈ ናትና ኣበርክቶ እንታይ ክኸውን እዩ ብሕጂ ንሪኦ ነገር እኳ እንተኾነ ግን ከም ኣካል ናይ ዓመታዊ ካላንደርና እንታይ ኢና ክንገብር ንሕና እቲ ብውሽጣዊ ዓቕምና ክንገብሮ ንኽእል እዚ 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 እዩ። ካብዚ ኪኖ እዚ ግን እተን ሃገራውያን ፌደሬሽናት ከምዚ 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 ዓይነት ውድድራት ክገብራ ክኽእል ኣለዎን ኢልና ንሕና ነዚ ስራሕ እዚ ከዓ ኣብ ውሽጢ እተን ዞባውያን ፌደሬሽናት ትግባረ ምእንቲ ክንረክብ ክንሰርሓሉ ኢና ማለት እዩ፣ ምስ ዝተፈላለዩ መሻርክቲ ወገናት ብምዃን ማለት እዩ። ካልእ ምስ ናይ ውሽጢ ዓድን ናይ ወፃኢ መሻርክቲ ትካላት ዝፀንሐ ርክባት እውን ኣሎ። ነዚ ከመይ ጌርካ ተስፍሖ ተደልድሎ ምስ ናይ ውሽጢ ዓዲ ምስ ሃገራዊ ኦሎምፒክ ኮሚቴ ክኸውን ይኽእል እዩ። ከምቲ ዝበልክዎ ከዓ ምስተን ዞባውያን ፌደሬሽናት፣ ምስ ናይ ወፃኢ ከዓ ምስተን ኢንተርናሽናል ኦርጋኒዜሽንስ ዝበሃላ ከም በዓል ካክ፣ ከም በዓል UCI ዝፀንሐና ርክባት ኣሎ። ግን ምዘን ትካላት እዚኣተን ዝፀንሐ ርክባት ማዕረ ክንድቲ ሰጊሙ ኣሎ ክበሃል ኣይከኣልን። ስለዚ ነዚ ከዓ ንምስጓም ዝተፈላለየ መደባት ሒዝና ኣለና። ምዚኣተን ዝፍጠር ርክባት ናትካ ቦታ ኣብዚ ዓለማዊ ማሕበረሰብ ናይ ብሽክለታ ስለ ዘውሕስ እውን ጎኒ ጎኒ ናይቶም ተቐዳደምትና ንምኻድ እውን ስለ ዝሕግዝ እዚ ኣፀቢቕና ክንሰርሓሉ ካብ ሒዝናዮ ዘለና መደባት ክኸውን እዩ ማለት እዩ። ፅቡቕ። ምናልባት ኢሳያስ ኣብ ዝሓለፈ እዋናት ኣብ ዝነበራ ፌደሬሽናት እውን ነርካ ኢኻ፣ ብፍላይ ኣብ መጀመርያ 2000 ክሳብ 2006 ዝነበራ ፌደሬሽናት ኣባል ኮንካ እውን ሰሪሕካ ነርካ ኢኻ ከም ዋና ጸሓፊ። ኣብቲ እዋን እቲ ዝነበረ ናይ ዞባታት ሓይሊ ኣዝዩ ልዑል እዩ ነይሩ። ስለዚ ሓደ ካብቲ ከም ዕዮ ገዛ ወሲድኩሞ ዘለኹም ድዩ ናይ ዞባታት ንጥፈታት ምብርባር፣ ብፍላይ ከም በዓል ጋሽ ባርካ ዝኣመሰላ ቀንዲ ሕመረት ወይ ኣፈልፈልቲ ኣትሌታት ዝነበራ? ብርግፅ እታ ሓሙሸይቲ ክጠቕሳ ኢለ ዝነበርኩ ቀዳምነታትና ሓደ ንዞባታት ምሕያል እዩ። ኣብቲ ጉባኤ ዝገበርናሉ እውን ጠቒሰ ነይረ። ብርግፅ እዚ ፌደሬሽን ኣብዚ እዋን እዚ ብፍላይ ኣብቲ ናይ ደገ ውድድራት ኣዝዩ ብዙሕ ወፃኢታት ብዙሕ ታሽምታት እዩ ዝገብር። ብናተይ ኣረኣያ ክሪኦ ከለኹ ኣብዘን ዞባታትን ከምቲ ዝግባእ ዘድሊ ወፃኢታትን ዘድሊ ክሳያትን ንገብር የለናን ኢለ እየ ዝኣምን። ሕጂ ነቲ ፍቲ ደሎ ቀቲልና ነቲ ነዕብዮ ማለት ዘይኮነ፣ ብፍላይ ኣብ ዞባታት ግን ሓይሊ ክንህበን ኣለና። ናታተን ዓቕምታት፣ እቲ ናተን ፋሲሊቲ እዩ፣ እቲ ናተን ካልእ እንታሽም ካፓሲቲ ከነዕብዮ ከም ዘለናን ቀዳምነት ኢልና ክንሰርሓሉ ምዃንናን ኣብ ክስታይ በፂሕና ኣለና፣ ፕላን ጌርና ኣለና። ከም ዝበልካዮ ኣብ 2006፣ 2007 ወይ 2008 ቅድሚኡ ዝነበረ ግዜታትን ዝነበራ ዞባታት ዝነበረን ሓይሊ ዝነበረን እንታሽሙ ኣብዚ እዋን እዚ ብፍላይ ኣብ ገሊአን ዞባታት ከም ኣብ ጋሽ ባርካ ወይ ኣብተን ካልኦት እውን ቁሩብ ከምኡ የለን። ስለዚ እቲ ቀንዲ ፃዕርና እውን እዩ። እተን ተወዳደርቲ ዞባታት ናብቲ ዝነበርኦ ወይ ካብኡ ንላዕሊ ንክኸዳ ክንጋደል ኢና። እቲ መንግስቲ ኮሚታት ይገብር ከም ዘሎ፣ እቲ ዝነበረን ቁጠባዊ ፀገማት ይፍታሕ እንዳተፈትሐ ከይድ ከም ዘሎ ኢና ንሰምዕ ዘለና። ስለዚ እሱ እውን ክፍታሕ ኢልና ስለ ንኣምን እቲ ዓቕሚ ክስታይ ዓብ ስራሕ የድልየና እዩ። ኣብኣተን ብዙሕ ክንሰርሕ ምዃንና ርዳእና እዩ። ስለዚ ንዕን ከዓ ቀዳምነታት ክንህበን ምዃንና ዋላ ካብቲ ዝሓለፈ ሒዝና እውን ንጅማምር ነርና ኢና። ዋላ ኣብቲ ናይ መገሻ ዕድላት፣ ኣብቲ ናይ ትሬኒንግ ዕድላት፣ ኣብ ኩሉ ካብ ኩለን ዞባታት እንዳምፀና ክንሰርሕ ፀኒሕና። ካብዚ እዋን እዚ እንድሓር ግን ከም ነናእሽቱ ሎሚ ንእሽተይ ዕድል፣ ፅባሕ ንእሽተይ ዕድል ዘይኮነሲ እቲ ዝዓበየ ዕድላትን እቲ ዝዓበየ ተገዳስነትን ክስታይ ጌርና ክንሰርሕ መደብ ኣለና። ሕጂ ኣብ ገለገለሲ እንታይ ኣሎ ኣዝዩ ንዝተወፅዐ ክፋል፣ ንኣብነት ሓደ ሰብ እንድሕር ኣዝዩ ሓሚሙ ኣብቲ ልዑል ምክትታል ዝግበረሉ እዚ ኢንተንሲቭ ኬር ዝበሃል ነገራት ይኣቱ እሞ ዝያዳ ቅልጡፍ ናይ ምፍዋስ ግዜ ከም ዝረክብ ይግበር እዩ። ኣነ ቅልጡፍ ናይ ምፍዋስ ግዜ ዘድልያ ዞባ ኣላ ኮይና ትስማዓኒ፣ ዞባ ደቡባዊ ቀይሕ ባሕሪ። ብመዳይ ብሽክለታን ብመዳይ ኣትሌቲክስን ሲ ናይ ብሓቂ ካብተን ካልኦት ዞባታት ድሕር ኢላ ዘላ ዞባ እያ። ምናልባት ኣብ ኣትሌቲክስ እውን ክትዛረብ ትኽእል ኢኻ፣ ዞባ ሰሜናዊ ቀይሕ ባሕሪ እውን ክትሕውሳ ትኽእል ኢኻ፣ ዋላ እኳ ንኣሽቱ ንጥፈታት ኣብ ቅድድም ብሽክለታ እንተለዋ። ስለዚ ኣብ ክንዲ ልዑል ኣተኩሮ ብዞባ ማእከል ሓደ ዕብይ ዝበለ ኣተኩሮ ኣብ ዞባ ደቡባዊ ቀይሕ ባሕሪ እውን ዘድሊ ይመስል። ምክንያቱ ካብ ዜሮ ክንቀሳቐስ ክጅምር ክኽእል ኣለዎ። ስለዚ ኣብዚ ከም ኮሚሽን ስፖርት ናይተን ዞባታት ድዩ ገለ እንታይ ዝሓስኩሞ ሓሳብ ኣሎ? ምክንያቱ ተነጢራ ክትሕለፍ ዘይብላ ዞባ እያ እዚኣ፣ ከምተን ካልኦት ዞባታት ንሪኣ ኣይኮነትን። ተወልደ። እዋ። ሕጂ ብዓንደ ርእሱ እቲ መደባት ናይ ሃገራዊ ፌደሬሽን ብሽክለታ ኤርትራ ምስቲ ካልእ ፖሊሲ ናይ ስፖርት ናይ ሃገር ኤርትራ ተኣሳሲሩ ዝኸይድ እዩ። ሕጂ ምናልባት ናይ ቀረባ መደባት ኢኻ ትሓተና ዘለኻ፣ ግን እዚ ዝህልወና መደባት ብሓፂሩ ምስቲ ስትራቴጂካዊ ፕላን ናይ ኮሚሽን ስፖርት ተኣሳሲሩ ዝኸይድ እዩ። እዚ ስትራቴጂካዊ ናይ 5 ዓመት ፕላን ናይ ኮሚሽን ስፖርት ከዓ ሕጂ ናብ ናይ መጨረሽታ መልክዑ ይሕዝ ኣሎ ማለት እዩ። ብድሕሪኡ ከዓ ንሕና እቲ ስትራቴጂክ ፕላን ናይ 4 ዓመት ክንስእል ኢና። ግን ኣብዚ ናይ ቀረባ መደባትና ከምቲ ኣቐዲምካ ዝገለጽካዮ ኣብ ውሽጢ ዓዲ ኣተኪርና ኢና ከም ቀንዲ መደባት ናይ 2018 ሒዝናዮ ዘለና። ኣብ ውሽጢ ዓዲ ክንሰርሕ እንድሕር ኮይና ከዓ ምስተን ዞባታት ተደጋጋሚ ርክባት ክንገብር ኣለና ማለት እዩ። ሕጂ እቲ ሃገራዊ ፌደሬሽን ዝገብሮ ርክባት ጥራሕ እውን ኣይኮነን እቲ ወሳኒ ነገር። ከምዚ ብሃገር ደረጃ ብኮሚሽን ስፖርት ብሃገር ተጠሚቱ ንዓና ንክንመፅእ ተሓሊፉ ዘሎ መስርሕ ናይ ኣገባባት ናይ ምርጫ ኣብተን ዞባታት እውን ከምኡ ዓይነት ኣገባባት እንድሕር ተኣታትዩ ነቲ ዓይነት ስፖርት ከማዕብሉ ከዕብዩ ዝኽእሉ ዓቕሚ ዘለዎም ኣካላት ክመፁ ይኽእሉ እዮም። ስለዚ ምስ ዓቕሚ ዘለዎ ነቲ ስፖርት ከማዕብል ብወለንትኡ ተወፋይነት ሓዊሱ ክሰርሕ ዝኽእል ምስኡ እንድሕር ተላዚብካ ምስኡ እንድሕር ተዛሪብካ ኢኻ እቲ ውፅኢት እቲ ዝድለ ውፅኢት ክተምፅእ ትኽእል ማለት እዩ። ስለዚ እቲ ምርጫታት ሕጂ ክግበር እዩ፣ ግን ኣብቲ ዝግበር ምርጫ ክህልወና ዝኽእል ኢንፑት እንታይ ክኸውን ክኽእል ኣለዎ? ኣብዘን ዝሓለፋ ክልተ ሰለስተ ዝገበርናየን ኣኼባታት ክንዘራረብ ፀኒሕና ኣለና ኣብ መንጎ እታ ፈፃሚት ኣካል ማለት እዩ። ብኡ መሰረት ምስተን ዞባታት ርክባት ክንገብር ኢና። እቲ ምርጫታት ከይተገብረ ነቲ ምርጫታት እንታይ ክመስል ክኽእል ኣለዎ? ብድሕሪኡ ከዓ ንሕና ናብተን ዞባታት ብፍላይ እኳ ናብተን ዝበልካየን ናብተን ዞባ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ዘጠመተ ዋላ ናብ ዞባ ጋሽ ባርካ ዝጠመተ ዝተደጋጋሚ ርክባት እናገበርና ኣብቶም ተካእቲ ኣብ ታሕቲ ማለት እዩ ኣብ ማውንቴን ባይክ ፅዑቕ ንጥፈታት ከም ዝህሉ ኣብ ደቂ ኣንስትዮ ጎኒ ጎኒ ናቱ ፅዑቕ ንጥፈታት ከም ዝህሉ እሞ ብሃገር ደረጃ ሽዑ ኩለን ዞባታት እዘን ሽዱሽተ ዞባታት እዚኣተን ምዕሩይ ተሳታፍነት ከም ዝህልወን ክንገብር እዩ እቲ ፃዕሪ ወይ ከዓ እቲ ከም መደብ ሒዝና ንሰርሓሉ ዘለና ማለት እዩ። ፅቡቅ። ኢሳያስ ብወገን ኣትሌቲክስ። ኣይ ቲንክ ተወልደ ድበላ ንክልቴና ተስርሕ እያ። ሓደ ዓይነት ስትራቴጂ ኢና ክንክተል። ከምቲ ዝበልካዮ ብፍላይ ደቡባዊ ቀይሕ ባሕሪ ኣብ ዝሓለፈ ዓመታት ኣይነበሩን፣ ዋላ ሰሜናዊ ቀይሕ ባሕሪ እውን ነይሮም ኢልና ክንዛረብ ኣይንኽእልን ኢና፣ ግን ርክባት ይካየድ ኣሎ። ትማሊ ሓንቲ ናትና ሓንቲ ጋንታ ከይዳ ኣብቲ ምምሕዳር ብዛዕባ እቲ ናይ ፈንቅል ክትዛረብ ከይዳ፣ እቲ ካልእ እውን ኣልዒላ ተዘራሪባ ኣላ። ከምቲ ሰሜናዊ ቀይሕ ባሕሪ ብዙሕ ፀጋታት ዘለዎ እዩ። ብዙሓት ኣትሌታት ክመፁ ይኽእሉ እዮም ኢልና ኢና ንኣምን። ስለዚ ንዓተን እውን ፍሉይ ኣተኩሮ ተዋሂቡ ፍሉይ እንታይ ሽሙ ተገይሩ ሓደ እቲ መደባት ዋላ ብፍላይ ሃገራዊ ፌደሬሽን ኣትሌቲክስ ኤርትራ ነቲ ውድድራቱ ዝበዝሐ ግዜ ፋሕ ከብሎ እዩ ዝፍትን። ንኣብነት ቅድሚ ድሓን ኣብዛ ወርሒ እዚኣ ሓንቲ ውድድር ኣብ መንደፈራ ጌርና፣ ሕጂ እዛ ትመፅእ ዘላ ወርሒ ዘላ ውድድርና ባፅዕ ንኸይድ ኣለና፣ ካልእ ዘለና ውድድር ከረን። ሓደ ካብቲ ዕላማና ኣብኡ እውን መንቋሕቋሕታ ናይቲ ሕብረተሰባት ተዕቢና ነቲ እንገብሮ ፃዕሪ ኣብ ኣትሌቲክስ ኩሉ ህዝቢ ንክሕግዘናን ንክሳተፎን ንክሪኦን ኢልና ንገብሮ እዩ። ስለዚ እሱ እውን ክንቅፅሎ ኢና፣ ኣብ ዞባታት ከከይድካ ውድድራት ብምግባር ነተን ፌደሬሽናት ከዓ በቲ ዓቕሚ ዘፍቅዶ መሰረት እንዳሓገዝና ናብቲ ንደልዮ ንክመፃ ፃዕርታትና ክነካይድ ኢና። ፅቡቅ። ሕጂ ሓደ ካብቲ ኣብ ዝሓለፈ ዓመታት ሃገራውያን ፌደሬሽናት ዝወርደን ዝነበረ ነቐፌታታት ብፍላይ ካብ ዞባውያን ፌደሬሽናት ኩሉ ነገር ናባና ይድርብይዎ ኣለዉ። ንኣብነት ቅድድም ብሽክለታ ዞባ ማእከል ጥራይ ኢና ንሰርዕ፣ ሃገራዊ ፌደሬሽን ዝሰርዖ ቅድድም ብሽክለታ ውሑድ እዩ። ኣብ ኣትሌቲክስ እውን ብፍላይ እቲ ዓመታዊ ክግበር ዘለዎ ውድድራት ኣዝዩ ውሒዱ ተዝበዝሕ ዝብል ዓይነት ርእይቶታት ኣሎ፣ ብፍላይ ኣብ ውድድራት። ስለዚ ውድድራት ንምብዛሕ ሓፂር ትልሚ ኣሎ ድዩ ተወልደ? እወ። ሓረ ብደረጃ ሃገር ውድድራት ምብዛሕ እውን ፍታሕ ክኸውን ኣይክእልን እዩ ከም ናተይ ኣተሓሳስባ። እቲ ውድድራት ኣብቲ ዞባታት ክበዝሕ ክኽእል ኣለዎ። ውድድራት ኣብ ዞባታት ክበዝሕ እንድሕር ኮይኑ ግን ናትና ኢንፑት ክህሉ ክኽእል ኣለዎ ማለት እዩ። ሕጂ ናትና ሓገዝን ሽርክነትን ምስተን ዞባታት እንድሕር ሃልዩ ኮይኑ ዞባታት ኣብ ውሽጠን ብውሽጣዊ ዓቕመን ውድድራት ክሰርዓ ንሕና ሓገዝና ነበርክተሉ ኩነታት እንተተፈጢሩ እተን ዞባውያን ፌደሬሽናት ናባና ክስታይ ዝገብራሉ ኣብነት እውን የለን ማለት እዩ። ምክንያቱ እቲ ውድድራት ኣብ ውሽጢ ዞባአን ብውሽጣዊ ዓቕመን ክገብርኦ ክእለት ረኺበን ኣለዋ ማለት እዩ። ስለዚ እቲ ቀንዲ ጠመተና ንሕና ብሃገር ደረጃ ዝስራዕ ውድድራት ጥራሕ ደይኮነስ ዞባታት ኩለን ብውሽጣዊ ዓቕመን ኣብ ዞባታት ዘካይድኦ ውድድር እዩ እቲ ወሳኒ ማለት እዩ። ስለዚ እሱ ክብርትዕ ክሰፍሕ ኣለዎ፣ እሱ ክህሉ ኣለዎ ማለት እዩ። ኣብ ዝሓለፈ ዓመታት ከም ዝረኣናዮ ኣብ ተን መብዛሕተን ዞባታት ተዳኺሙ እዩ ጸኒሑ። ነዚ ንምብርባሩ ክንሰርሕ ኢና። ድሮ ኣብ መደባት ናይ እቲናዮ ኣለና። ኣብ ዝሓለፈ እዋን ምስ ክቡር ኣምባሳደር ኮሚሽነር ስፖርትን ባህልን ኣብ ዝተገብረ ርክብ እውን እቲ ዘለና መደባት ምስኡ ተላዚምናሉ ኣለና ማለት እዩ። ስለዚ ኮሚሽን ስፖርት እውን ኣብ ጎንና ኮይኑ ነዚ መደባትና ንምትግባር ቃል ኣቲልና ኣሎ። ብኡ መሰረት ኣብተን ዞባውያን ፌደሬሽናት ምስኣተን ተሻሪክካ ኣብ ምስራሕ ዘተኮረ ስራሓት ክነካይድ ኢና ማለት እዩ። ፅቡቅ። ሕጂ ብደረጃ ሃገራዊ ፌደሬሽን ንኣብነት ምቁር ውድድር ዝነበረ ንዞባታት ዘሳትፍ፣ ሕጂ ዙር ኤርትራ ክበሃል እንከሎ ንኤርትራ ዝውክላ ጋንታት እተን ዝበለፃ ጋንታታት እየን ዝሳተፋ፣ ዝበለፁ ተቐዳደምቲ እዮም ዝሳተፉ። ዞባታት ኣብኡ ሱታፌ የብለንን። ሻምፒዮን ኤርትራ እንድሕር ኢልካ ናይ ክልተ ሰለስተ መዓልቲ ውድድር እዩ። ብዙሕ ተወዳዳርነት ዘይትርእየሉ ዓይነት ውድድር እዩ። በዓል ዳንኤል ተክለ ሃይማኖት ዝመፅሉስ ዙር ኤርትራ ዝበሃል ናይ ውሽጢ ኤርትራ ተቐዳደምቲ ጥራይ ዝሳተፉ ዓይነት ውድድራት ስለ ዝነበረ እዩ። ስለዚ ኤርትራውያን ጥራይ ዝወዳደርሉ ፍሉይ መድረኽ ንምድላው ክሓሳብ ኣለኩም ዶ? እወ፣ ከም ሓሳብ ሒዝናዮ ኣለና። ጎን ጎን እቲ ዝገለፅናዮ ቅድሚ ሕጂ እቲ መደባት ማለት እዩ። ኣብ ቅድድም ብሽክለታ ማውንቴን ባይክ፣ ኣብ ቅድድም ብሽክለታ ደቂ ኣንስትዮ እንከላይ ኣብ ናይ ኢሊት ማለት እዩ። ብሃገር ደረጃ ኩለን ዞባታት ዝዋሳኣሉ ውድድራት ሰሪዕና ኣለና። ንትግባሩ ከዓ ቀሲልና ክንሪኦ ኢና ማለት እዩ ኣብ መጻኢ። ፅቡቅ፣ ሰሪዕና ኣለና፣ ሰሪዕና ኣለና ትብሉ ኣለኹም። እዋ። እዚ መደብ እዚ ከም ዶኪመንት ክተሓዝ እዩ። እዋ። ክንፀባፀበሉ ኢና። ኢሳያስ ኣትሌቲክስ። ኦኬ፣ ወል፣ ንሕና እውን ብፍላይ ንሕና እኮ ኣብ ኩሉ ዞባታት ኢና ዳርጋ ውድድራትና ንሰርዖ። እቲ ክስራሕ ዘይከኣል ኣይንሰርዖን ኢና። ንኣብነት ናይ ትራክ ኤንድ ፊልድ ውድድር ተኮይኑ እታ ናይ ትራክ ኤንድ ፊልድ ፋሲሊቲ ኣብ ኣስመራ ጥራይ ስለ ዘላ ኣብ ኣስመራ ኢና ነካይዶ። ካልእ ግን እቲ ናይ ክሮስ ካንትሪ ንበሎ፣ እቲ ናይ ፅርግያ ውድድር ንበሎ፣ እቲ ናይ ጎቦ ውድድር ብዝተኻእለ መጠን ኣብ ዞባታት ክንገብሮ ኢና ንፍትን። እተን ዞባታት ክንገብሮ ዓቕሚ የብልናን እንተዘይለናና ኣብኡ ኢና ክንገብሮ ንኽእል። እቲ ናይ ኩሉ መደብና፣ ናይ ኩሉ ግዜ መደባትና ከም ዘለዎ ኮይኑ ብፍላይ ግን ኣብ እቲ ናይ ሮድ ሬስ ከነብዝሖ፣ ምክንያቱ ብውሕድ ዝበለ ዓቕሚ ንብዙሓት ዘሳትፍ ውድድር ክግበር ስለ ዝኽእል ኣብቲ ናይ ሮድ ሬስ፣ ካልኣይ ከዓ ኣብ ናይ ደቂ ኣንስትዮ ተኪሩ፣ ከምኡውን ኣብ ሓፂር ዲስታንስ ኣብኡ ብዙሕ ንስጉም የለናን። ብብዙሕ ኣትሌታትና ከማን ከገዲፎም እዮም ዝኸዱ ዘለዉ፣ ምክንያቱ ዕድላት ንፈጥረሎም ስለ ዘየለና። ስለዚ ኣብዚ ኣተኪርና ቁሩብ ክንሰርሕ መደባት ኣለና። ምናልባት እዚ ዝብሎ ዘለኹ ኣብዘን ተሪፈናና ዘለዋ 11 ወርሒ ወይ 10 ወርሒ ከይፍፀማ ክእል እየን፣ ግን ኣብቲ ዓብዪ ስትራቴጂካዊ ፕላንና ከነዕብዮን ከነብዝሖን ክንስታይ ክንገብሮን ዘለና ንሪኦ ዘለና እንታይ ሽሙ መደባት እዚ እዩ። ኣብ ደቂ ኣንስትዮ ኣተኪርና፣ ኣብ ሓፂር ውድድር ኣተኪርና፣ እዚ ሾርት ዲስታንስ ንብሎ እንኮላይ ዋላ ሚድል ዲስታንስ ምስኡ ሓዊስና እንኮላይ ኣብዚ ናይ ፅርግያ ውድድራት ክንገብር ምዃንና ኣብዚሕና ክዛረብ እኽእል። ሕጂ ኣብ ኣትሌቲክስ ብፍላይ እንታይ እዩ ኩሉ ግዜ ውድድራት ንኣብነት ቅድድም ብሽክለታ እቲ ግዜ ድዩ ጠቒምዎም ኣይርዳእንን። ኩሉ ግዜ ናይ ደገፍቲ ሃብቲ ኣለዎም። ኣለዎም። ኣብ ስታዲየም ኣስመራ ዝግበር ናይ ኣትሌቲክስ ውድድራት ወላ ናይ ፅርግያ ውድድራት ዝበዝሑ ግዜ ተዓዘብቶ ንባዕሎም ኣትሌታት ጥራይ እዮም። ስለዚ ተዓዘብቲ ንምስሓብ ኣዝዩ ልዑል ገንዘባዊ ሽልማት ዘለዎ፣ ብፍላይ ኣብ ውሽጢ ስታዲየም መሕደርኡ ከማንሲ ብዙሕ ዝፅግመኩም ኮይኑ ኣይስማዓንን። ብዘይካተን ናይ መንእሰያት፣ ናይ ኮተቴ፣ ናይ ዓበይቲ ኢልና ነካይደን ውድድራት ሲ ካልእ ሓድሽ ውድድራት ንምንታይ ኣይተኣታቶን? ተባሃጊ ዝኾነ ኣትሌታት ናይ ብሓቂ ሓደ ሓደ እዋንሲ ንፃዕሮም ብገንዘብ ዝረኽብሉ ብገንዘብ ዝፍወስሉ ዓይነት ውድድራት፣ ሕጂ ናይ ምወላ ነገራት እውን ክህሉ ይኽእል እዩ። ከምኡ ሓሳብ ኣሎ ድዩ? ብርግፅ ኣብ ወረቐት ዘስፈርናዮ ከምዚ ክንገብሮ ኢና ኢልና ዝተለምናዮ ኣብዚታት ኣተኪርና ኣለና ክብል ኣይክእልን እየ። ብዝኾነ ግን ዝበልካዮ ኣዝዩ ኣገዳሲ እዩ። ከምዚታት ሓሳባት ክመፀልና ከሎ ኩሉ ግዜ ግን ክንዝንግዖ ዘይብልና ከዓ በብዓቕምኻ ኢኻ ትገብር። ኣብዚ እዋን ዘሎ ዓቕሚ ነዚ ክንገብሮ ንኽእል ከግብረና ዝኽእል ዓቕሚ ኣለና፣ ንዑ ከዓ ነግብሮ ኣለና። እቲ ናትና ዓቕሚ ብብዙሕ ነገራት፣ ምሽ፣ ብፋሲሊቲ፣ በቲ ሪሶርስ፣ ብዓቕሚ ሰብ እንዳዓበየ ምስ ከደ ናብኡ ገፅና ምኻድና ዝተርፍ ኣይኮነን። ግን ቅድሚ ናብዚ ጉዳይ እዚ ምብፃሕና ክንገብሮም ከነማልኦም ዘለና ጉዳያት ኣለዉ። ንኣብነት ናይ ፋሲሊቲ ሕቶ ከምቲ ዝበልኩኻ ክንሰርሓሉ ዘለና እዩ። ካልእ ዓቕሚ ናይ ኣባላት እውን፣ ናይ ኮቻትና ይኹን ዋላ ናይ ደያኑና ዓቕምታት ከነማዕብል ኣለና፣ ከነዕቢ ኣለና። ስለዚ ነቲ ዝካየድ ውድድራት ኩሉ በገባብ ዘመሓድርን ዝገብርን ክኢላዊ ዓቕሚ ክህልወና። ከምዚ ዝበልካዮ እውን ኣብቲ ናይ እቲ ምወላ ዝሕግዝ እውን ኣብኢታት እውን ሰሪሕና እቲ ምወላ ክስታይ ምስ ገበርናዮ ምስ ኣውሓስናዮ ኢና ናብኡ ገጽና ክንከይድ ዘለና። በቲ ከምቲ ዝበልኩኻ ግን ኣብ ጽሑፍ ኣተኲርና ኣብ ፕላን እቲና ክንሰርሓሉ ኣለና ድበልኮ ግን ነዘን ኣቐዲመ ክጠቕሰን ዝጸናሕኩ። ጽቡቕ። ምናልባት ዝዓበየ ሓላፍነት ኮይኑ ዝስምዓኒ ነዞም ናይዚ እዋን እዚ ሓደሽቲ ኣካየድቲ ናይ ፌደሬሽናት ጉዳይ ደቂ ኣንስትዮ ምፍታሕ እዩ። ቅድድም ብሽክለታ ኣሎ፣ ትልኽ ክብል ኣሎ ናይ ደቂ ኣንስትዮ ነገር ክበራበር ክኽእል ኣለዎ ማለት ሲ ንኣብነት ኣብዚ እዋን እዚ ኤሪተል ኣብ ኢንዶኔዥያ ትወዳደር ኣላ፣ ኣስቤኮ ኣብ ኣልጀርያ ትወዳደር ኣላ፣ ናይ ትሕቲ 23 ካሜሩን ትገይሽ ኣላ። ሰለስቲኦም ደቂ ተባዕትዮ እዮም። ንምንታይ ደቂ ኣንስትዮ ኣይህሉ? ኣብ ናይ ኣትሌቲክስ ውድድራት እንድሕር ርኢኻ ዝሓሸ ክመስል ይኽእል ይኸውን፣ መብዛሕትኡ ግዜ ናይ ውልቂ ስለ ዝኾነ፣ ግን ብከምቲ ንደልዮ ዓይነት ቁፅሪ ተሳታፍነት የለን። ስለዚ ኣይዘከርኩማ ንስኻትኩም እውን ከም ዓባይ መደብ ክትጠቕስዋ ፅበ ነይረ። ነቐፌታ ናባኹም እያ። ተወልደ። እዎ፣ ኣነ ክጠቕሳ ፀኒሐ ነይረ። ኣብዚ ናይ 2018 ካብቶም ቀንዲ መደባትና ሲ ንምሕያል ደቂ ኣንስትዮ ዝካየዱ ንጥፈታት ኣለውና ኢለ ተዛሪበ ነይረ። ስለዚ ማለት ሕጂ እውን ዝያዳ ከተብርሃለይ ደሊ ያ፣ ነይረ ያ፣ ማለት እዩ። ኦፍ ኮርስ። እዎ፣ ሕጂ መደባት ኣለና። ድሮ ምስ ምክትታል ደቂ ኣንስትዮ ኮይና ተመሪፃ ዘላ ወይዘሪት ምርያም ምዝርራብ ተገይሩ ንደቂ ኣንስትዮ ይጠቅም እዩ ዝበለቶ መደባት ኣቕሪባልና ኣላ። ብደረጃ ፈጻሚት ኣካል ከዓ ርኢናዮ ድሮ ቅቡል ኮይኑ ኣብቲ ዓመታዊ ካላንደርና የእቲናዮ ኣለና ማለት እዩ። ስለዚ ክንሰርሓሉ ኢና። ንጉዳይ መገሻ ብዝምልከት ኣብዚ ቀረባ እዋን እውን ዝካየድ ኣፍሪካን ኮንቲነንታል ሻምፒዮንሺፕ ኣሎ ኣብ ሩዋንዳ። ኣብኡ ብደረጃ ኤሊትን ጁኒየርን እውን ክሳተፋ ንሰርሓሉ ኣለና። ስለዚ እሱ እውን ሓደ ካብቲ ንዓኣተን ከተባብዐን እዩ ይኽእል እዩ ንብሎ ስታያት እዩ ማለት እዩ። ስለዚ ኣብ ደቂ ኣንስትዮ ኣተኲርና ጎኒ ጎኒ ነቲ ናይ ማውንቴን ባይክ ክንሰርሓሉ ኢና ማለት እዩ። እንታይ ኢና ንብል ዘለና ሕጂ? ንኣብነት ኣብ 2020 ውድድር ናይ ኦሎምፒክ ኣሎ። ኣብዚ ሕጂ ምስ ሓይልና ክንሳተፍ እንድሕር ኮይንና ኣብ ታሕቲ ወሪድና ክንሰርሕ ኣለና ኢና ንብል ዘለና። ሕጂ ኣብ ታሕቲ ወሪድና ክንሰርሕ እንድሕር ኮይንና ከዓ ኣብ ዞባታት፣ ኣብ ዞባ ደቡባዊ ቀይሕ ባሕሪ ወይ ከዓ ሰሜናዊ ቀይሕ ባሕሪ ከይድካ እትውድቦ ውድድራት እንታይ ዓይነት ውድድራት ክኸውን ይኽእል? ናይ ኤሊት ክኸውን ኣይክእልን እዩ፣ ደፊኒትሊ ማለት እዩ። ናይ ማውንቴን ባይክ ጎኒ ጎኒ ከዓ ናይ ደቂ ኣንስትዮ ማለት እዩ። ኣብዚኦም ኣተኪርና ክንሰርሕ እሞ ድሓር ናብቲ ዝበሃል ዘሎ ቀንዲ ዕላማና ከዓ ምስ ሓይልና ምእንቲ ክንኣቱ። ስለዚ ኣብ ማውንቴን ባይክን ኣብ ደቂ ኣንስትዮን ኣተኪርና ዝተፈላለየ ስራሓት ክንሰርሕ ከም መደብ ሒዝና ኣለና። ኣምላኽ ይሓግዘና። ጽቡቕ፣ ኢሳያስ። ንሕና እውን ኩሉ ግዜ ንውቀሰሉ እዩ። ንሕና እውን ካብ እንታይ ሽሙ፣ ክንእለ ኣይንኽእል ኢና። ወደቂ ኣንስትዮ ናትና ከምቲ ዝግባእ ይኸዳ ኣለዋን፣ እዚ ሓቂ እዩ። ጸገም ኣለና፣ ርኡይ ዝኾነ ጸገም ናይ ደቂ ኣንስትዮ ኣትሌታት ኣለና። ግን ንሕና ኣብዚ ፌደሬሽን ኢና ዘለና። እንታይ ኢና ንብል? ንሕና ኣብዚ ፌደሬሽን፣ ኣብዚ ሃገራዊ ፌደሬሽን ኮይንና ቅልቅል ዝበለት ጓል ዕድላት ኣብ ምፍጣር ኣዚና ኢና ንጓየ፣ ብጣዕሚ ኢና ንጽዕር። እንታይ ሽሙ እዩ ግን እተን ክምግባና ዝግብአን ዞባታት እየን ከምቲ ዝግባእ ደቂ ኣንስትዮ ከፍርያ ዘለዎን ኢልና ኢና። ምክንያቱ ኣትሌታት ኣብ ዞባታት እዮም ዘለዉ፣ ኣብ ሃገራዊ ፌደሬሽን ኣይኮኑን ዘለዉ። ኣትሌታት ኣብ ባሮንቱ እዮም ዘለዉ፣ ወይ ኣብ መንደፈራ እዮም ዘለዉ፣ ወይ ኣብ ከረን እዮም ዘለዉ። እተን ደቂ ኣንስትዮ ኣትሌታት እውን ኣብኡ እየን ዘለዋ። ስለዚ ካብኡ ተበጊሰን ይመጻና የለዋን። ብርግጽ ነቶም ኣብኡ ዘለዉ መሳርሕትና ክንሕግዞም፣ ኤምፓወር ክንገብሮም ይግባአና እዩ። ግን ብዓቢኡ ነዚ ክሰርሓሉ ዘለዋ፣ ምክንያቱ ኣትሌታት ናይ ዞባታት ክሳዕ ዝኾኑ ዞባታት እዮም ኢልና ኢና ንኣምን። ግን ብገለ ንዝመጻና ኣትሌታት ግን ብዙሕ ዕድል ኢና ንህብ። ዋላ እንዳፈለጥና ከማን ከምዘይዕወተ ኣብ ተወዳደርቲ ከምደይ ንኸውን እንዳፈለጥና ዋልድና ኣብ ኩሉ ውድድራት ንሰደን ኢና። ንኣብነት ንኣልጀርያ ዝመጽእ ዘሎ ወርሒ ክንሰድድ ኢና። 10 ኣባላት ዘለዋ ሃገራዊት ጋንታ ተሰዲድና፣ ሓሙሽተ ካብኣተን ኣዋልድ እየን፣ ፍሉጥ እዩ። ኣብዚ ሃፍ ማራቶን ካብ ደይ ንሰድድ ኣዋልድ ንውሕ ዝበለ ጌርና ኢና። ኣብዚ እዋን እዚ ግን ብውሕዱ ሰለስተ ወይ ኣርባዕተ ኣባላት ዘለዋ ንቫሌንሽያ ክንሰድድ ኣብ ክስታያት ኣለና፣ ምድላዋት ኣለና። ስለዚ እንተ ዕድላት ረኺበን ቅልቅል ዝበላ ድመጻ ተረኺብናየን፣ ንሕና ዕድላት ኣብ ምሃብ፣ እቲ ፌደሬሽን ብዓብዩ ኣብ ዕድላት ምፍጣር ኣተኪሩ እዩ ዝሰርሕ። ንሰርሕ ኣለና፣ ግን ብዓብይተን ዞባታት ክሰርሓ ትጽቢት ንገብር። ጽቡቕ። ግዜና ከዓ ኣብ ምዝዛሙ ስለ ዝኾነ፣ ስፖርታዊ ንጥፈታት ሃገርና ብሓድሽ ሓይሊ ይበራበር ኣሎ። ድሮ እውን እቲ ምርጫ ከምዚ ክንገልጾ ጸናሕና ተዛዚሙ ኣሎ። ስለዚ ፕረዚደንታት ኮንኩም ትመርሕወን ኣለኹም ነዘን ክልተ ዓበይቲ ፈደሬሽናት። ራእይኹም ድሕሪ 4 ዓመት ክንጸባጸብ ኢና፣ ሽዑ ከኣ ከምዚ መድረኽ እዚ ክንከፍት ኢና ግድን እዩ። ራእይኹም ድሕሪ 4 ዓመት ከመይ ይመስል? ብኡ ክንዛዝም ተወልደ። ራእይና ድሕሪ 4 ዓመት ሓደ እቲ ብደረጃ ዓለም እንሳተፎ ዓይነት ውድድራት ከም ናይ ዓለም ሻምፒዮን ብሽክለታ፣ ናይ ኦሎምፒክን እዚ ውሑስ ክኸውን ማለት እዩ። ጀሚርናዮ ኣለና፣ እሱ ውሑስ ኮይኑ ክኸይድ ማለት እዩ። ካልእ እቶም ተቐዳደምትና ካብዚ ዘለውዎ፣ ማለት ኣብ ሓሙሽተ ሽዱሽተ ዝኾና ጋንታታት ኣለዉ ከም ፕሮፌሽናል ኮይኖም ዝወዳደሩ ማለት እዩ። ግን ኪንኡ ክኸይድ ክኽእል ኣለዎ። ብሕልፊ ኣብተን ፕሮ ወይ ከዓ እተን ዝዓበያ ፕሮፌሽናላት ኣርባዕተ ድዮም ገለ ጥራሕ እዮም ዘለውና። ብደረጃ ኣፍሪቃ ክረአ ከሎ ደሓን ቁፅሪ ክኸውን ይኽእል እዩ። ብጀካ ሳውዝ ኣፍሪካስ ካልእ ዝቐደመትና ሃገር ኣላ ክበሃል ኣይከኣልን። ግን ምስቲ ኣብ ውሽጢ ዓዲ እንሰርሖ ፓራለል ይኸይድ የለን እዚ። ስለዚ እዞም ተቐዳደምቲ እዚኣቶም ብቁፅሪን ብዓይነትን ክበዝሑን ኣብ ዝተፈላለያ ኮንቲነንታል ይኾና ዋላ ፕሮፌሽናል ጋንታታት ክስታይ ክኾኑን እዩ እቲ ናህና ሕልሚ ማለት እዩ። ካልእ እቲ ፌደሬሽን ጎኒ ጎኒ ናይቶም ተቐዳደምቲ ክኸይድ ኣይፀንሐን። ብዓቕሙ ዝተፈላለየ ስራሓት ክሰርሕ ጸኒሑ ኣሎ። ግን እንታይ ንብል ኣለና? እዞም ተቐዳደምትና ወፂኦም ኣብ ዝተፈላለየ ጋንታታት በፂሖም ኣለዉ። ንሕና ግን ካብ ውሽጢ ዓዲ ክንወፅእ ኣይከኣልናን፣ እቶም ኣካየድቲ ናይቲ ብሽክለታ ማለት እዩ። ስለዚ እንታይ እዩ ክኸውን ነይርዎ? እቲ ማኔጅመንት ናይ ብሽክለታ ላዕሊ ይወፅእ እሞ ድሓር ከኣ እቶም ተቐዳደምቲ ጎኒ ጎኒ ይስዕቡ። ሕጂ ግን ቫይስ ቨርሳ ኮይኑ ማለት እዩ። እቶም ተቐዳደምቲ ቀዲሞምና ኣለዉ። ስለዚ ክነርክቦም ክንፅዕር ኢና፣ ክንጎይ ኢና። ምኽንያቱ እቲ ቦታና ኣብ ካክን ኣብ UCIን ንምውሓስ ከም ሓደ ራእይ ሒዝና ክንሰርሓሉ ኣብ መደብ ኣእቲናዮ ዘለና እዩ። ድሕሪ 4 ዓመት ከዓ ኣቺቭ ክንገብሮ ተስፋ ንገብር ማለት እዩ። ፅቡቅ። ኢሳያስ? ናትና ናይ ፌደሬሽንና ራእይ ከዓ ብመጀመርያ፣ ወል፣ ኣብዚ ድሕሪ 4 ዓመት ብውሕዱ ኩሉ ዘማልአ ሓደ ወይ ክልተ እቲ ናይ ትራክ ኤንድ ፊልድ ፋሲሊቲ ብደረጃ ዓለም መምዘኒኡ ብቑዕ ዝኾነ፣ ካልኦት ሃገራት መፂኦም እውን ክወዳደሩሉ ዝኽእሉ ዞባታት ዓዲምና፣ ናይ ዞባና ሃገራት ዓዲምና ምዕቡል ዝኾነ ክህልወና ክንጋደል ኢና። ሓደ ኣለና፣ ቁሩብ ምትዕያር ድህልዎ፣ ከምኡ ካልኣይ ከዓ ክንገብር ንኽእል ኢና ኢልና ንኣምን። ስለዚ ብፋሲሊቲ፣ ካልኣይ ከዓ ኣብ ኣሰልጠንቲ፣ እቶም ካልኦት ኣገደስቲ፣ ሓደ ፋሲሊቲ ክትቅርበሎም ኣለካ ንኣትሌታት፣ ደድሕሪኻ ኣሰልጠንቲ፣ ኣሰልጠንቲ ኣብዚ ዋናና ደረጃ ናይ ኣሰልጠንትና ካብ ቀዳማይ ካብ ካልኣይ ዝበልፅ ኣይኮነን ዝበዝሑ። ስለዚ እሳቶም ከዓ ኣብዚ መፅ ዘሎ ብ10 ወይ ብ5 ዕፅፊ ኣብዚሕና፣ 10፣ 15 ኣብቲ ዝለዓለ ደረጃ፣ ኣብ ሳልሳይ ደረጃ ድዩ ወይ ኣብ ራብዓይ ደረጃ ድወፁ ኣትሌታት ክንገብር፣ ብተወሳኺ ዕድላት ናይ ኣትሌታት ዝበዝሕ እቲ ፌደሬሽን ኣብ ዕድላት፣ ኣብዚ እዋን እዚ ንኣብነት ኣብ ኣሜሪካ፣ ኣብ ኤውሮጳ ማናጀራት ኣለዎ እዚ ፌደሬሽን እዚ፣ ወከልቲ ናይ ኣትሌታት ዝወዳደሩ ኣብተን ዘይብልና ሃገራት፣ ኣብ ከም ኣብ ኤሽያ፣ ኣብ ቻይና፣ ኣብ ጃፓን፣ ከምኡታት ጌርና እቶም ዘለውና ኣብ ሓሙሽተ ወይ ሽዱሽተ ዝኾኑ ማናጀራት ንዓቶም ብዕፅፊ ኣብዚሕና። ስለዚ ብዙሓት ማናጀራት ተልዮም ብዙሕ ናይ ውድድር ዕድላት ንኣትሌታትና ምፍጣር። ስለዚ ብዳብል ከነብዝሕ ተኽኢልና፣ ኣብ መጨረሻ ከዓ ብፍላይ ናይ ዞባታት፣ ኣብዚ እዋን እዚ ሰለስተ ዞባታት ኣለዋና፣ ዓበይቲ ዞባታት ንብለን፣ ምክልኻል፣ ማእከል፣ ደቡብ፣ በዓል ጋሽ ባርካ፣ ዓንሰባ ከም ትሪአን ዘለኻ ውልዕ ጥፊአን ዝብላ ዘለዋ፣ ኩለን ኣብ ኤርትራ ዘለዋ ዞባታት ተመጣጣኒ ዓቕሚ ሃልይወን ተወዳደርቲ ዞባታት ኮይነን ዝበፅሓሉ ደረጃታት ንምፍጣር ክንጋደል ኢና። ስለዚ ከምኡ ክንርኢ፣ ኣነ ከምኡ ክንርኢ ብውሕዱ ዘን ኣርባዕተ ወይ ሰለስተ ዝጠቐስክወን ዘለዎ ፌደሬሽን ኣትሌቲክስ ኤርትራ ክህሉ ይርኢ። እሱ እዩ እቲ ቪዥንና። ናብኡ እንዳጠመትና ከዓ እቲ ናብኡ ከብፅሓና ዝኽእል ክንገብር ክንጋደል ኢና። ኣዚና ኢና ነመስግን። የቐንየልና። የቐንየልና። በሉ፣ ክቡራት ተዓዘብትና፣ ናይ ቀረባን ናይ ርሑቕን መደባት እዘን ክልተ ዓበይቲ ፌደሬሽናትና ከምዚ ክንከታተሎ ዝፀናሕና እዩ ተታሒዙ ዘሎ። ኩሉ ጉዕዞ ስፖርት ነዞም ኣብ ስቱድዮ ዘለዉ ዕዱማትናን መሳርሕቶምን እንተ ደኣ ገዲፍናዮ፣ ምዕባለ ስፖርት ሃገርና ሓንቲ ስድሪ እውን ትኹን ክንቀሳቐስ ኣይክእልን እዩ። ንሃገራውያን ፌደሬሽናትን ኣባላተንን ከም ብሶላ ዝመርሕ፣ ከም ምርኩስ ዝድግፍ፣ ከም ሻሙጥ ዝቐጽዕ፣ ከም መግብን ማይን ትንፋስ ዝሰኩዕ ናትና ናይ ኩልና ኣፍቀርቲ ስፖርት ተሳትፎ ኣብቲ ነፍቅሮ ዓውደ ስፖርት እዩ። ስለዚ ስታድዩማትናን ናይ ውድድር ቦታታትናን ኣይነጸሙ፣ ንስፖርታውያንና ኣብ ናይ ውድድርን ልምምድን ቦታታቶም ነተባብዓዮም፣ ሞራል ንሃቦም፣ ኣጆኹም ንበሎም። ሽዑ ንሶም ብጻዕሮም ንሕና ድማ ብወፍርና ክንዓግብ፣ ኣብ መወዳእታ ድማ ኩልና ኤርትራውያን ብምዃንና ዝያዳ ካልእ እዋን ክንኮርዕን ክንፍስሃን ኢና። ትንታነ ስፖርት ኣብዚ ተዛዚሙ ኣሎ። ብሩኽ መዓልቲ።